سلام ጥዕና ሃበልና ፍትዋት ቤተሰብ ሰማይ ሚድያ ነሳት እዚ ዘዋረድናዮም ዋናው ምዕባለታት እንሆ ምሳና ጽንሖም بقدامነት كل ሰራሕተኛ መንግስቲ ንተመዛበልቲ ወገናቱ ደገፉ ንምግላጽ ምስ ተመዛበልቲ ክስለፍ ጊዜያዊ ምሕዳር ትግራይ ወሲኑ ኢሎም ፕሬዝዳንት ጀነራል ታደሰ ወረደ እዚ ተገለጸ ፕሬዝዳንት ጊዜያዊ ምሕዳር ትግራይ ጀነራል ታደሰ ወረደ ኣብ ምሕዳር ከተማ ዓዲ ዳዕሮ ብብርኪ ዘባ ኣብሰለጥ ዘሎ መበል 37 ዓመት ዝኽሪ ሰማዕታት ተረኺቦም ኣብ ዝሕለፍዎ መልእኽትዮም ኩሉ ሰራሕተኛ መንግስቲ ስራሕ ተጠዋቢሉ ኣብ ጎኒ ዝተመዛበለ ወገናቱ ተረኺቡ ድጋፉ ክብ ንዝቐረበ ጻውዒት ቅቡል ብምግባር መንግስቲ ከም ዝወሰነ ፕሬዝዳንት ታደሰ ገሊጾም እዮም ጸገም ትግራይ ንምፍታሕ بسلامون بوليتيكاون من قدي كم زسرح زقلتو بريزيدنت تادس وردم ناي سلام لمعاتن ولودن مفتار زغفلنا يمسواتون كند زكال كعقب كم زقبا قليتوم اب موداتا بريزيدنت تادس بزحلف قلت عامت زنوره منقست ماخل زي قبره قعزو بمقرام وحس تقراين مفتار كله اب قوني قزام حدار تقراي كوينو كربارب تصويعم كبل بيت صحفة بريزيدنت يوتصاب تيبو زلام بخالي وجن عدي مس بزح تجمع أبزبط حياة دحر هذا المازم تجمعات الملاي مس من سوي له بسوت كن سرحنا يلو تجار لا مقبي هايلم زخري مبل سلسن شوعة عمت مع السمات التجرية وردها جلا بزل على دمكة مدلوات يذكر الله وأنا محداري وردها جلا هاي تتخلف الساعة هزب وردها جلا كم كل تجراي كل مداوي قالسن وجن زخف الهزب إلهم ما قالس علامات هلوات سوات تجرين مجهد ما زيادة بزجزي تكبر أو سرح كن وجني قبايلهم وأنا محداري زوا ما خل تجري هاي تششاي جرماي هزب تجري ببجيز زخف مسواتن مقداتن بغندون معوات بيراو روحات تجرايوم سلازخونه دما حدنتنا بمتنخر لالاونه تجراينا محاسن تمزابلتنا مربتهم من ملاسن كمون وشتاون دغاون سلام تجراينا محاس بمسرح الى ما سماتات تجراي بمعوات كنذكرهم يقبايلهم كابازست سراوي تجراي حدا زخونه تغادلاي قبرهانس كيروس بغدو زخر سماتات انت نذكر زوفرنا لهم علامات قالسن معواتا مملاس تمزابلتن محاس غزاتا وحدنت تجراين كل تجراي بحدنتن حبرتن ساميرو بقبر بمسرح سماتات كذكر يقبايلهم حريانا سلام يزبلا زاز جنبار معراب برغادير جنرال مقبي حيله نزمول بمقبار كساب حزين بهراو هلونا محاسب حدنت سميرنا كنسرح يقبايلهم معالتي سماتات تجراين كل تجراي زت اخخب كبور معالتي دحر مبال عد مس بزح صقما بزبصي حياه دحر حزن ما زوم صقمات نملاي مس منسي ولدو بسطم كنسرح ينايلوم ناب كالي زينا سماي ميديان تنسجر إيرترا زسورتهم أسرات بوليتيكا كتفتح بريطانيا حبرة أوروبان زويعهم إيرترا كلهم نحلنا أسرات كتفتحن بوليتيكان سيبيكاون مسألة زيقاتات كتخبرن حبرات هاجرات بريطانيا حبرة أوروبان زركبوا مواجنات زويعهم فولي وكيل حبرات هاجرات أو قدرات سوا مسألة إيرترا تمالسون 16 سنة أبا جينيفا بزغرة وزبزاب كونتات إيرترا كم زيت محاي شبريو محمد عبد السلام بابي كير نبيت مخرسوا مسألة حبرات بزغرة وعمتها وزبزاب مسوار طعامهم زقلت سبات قد بالبو هاجروا قلقلوتن زي حقاو معسرتن يغطل كم زلو يتاكس اتشاوشت إيرترا زفتم زلو مقاس مسألة كابدوات هاجر سجيرو ناب دياسبورا كم زبطحون فولي وكيل قاليت لهم تاجر تفتمو سجر دباو صادق ساب كينيو دباتا زلو دياسبورا زرقحيلهم ابت مقاباير يتوم زسمعو كلت بريطانيا حبرة أوروبانون منقست إيرتران زفتمو زلو مقاس مسألة دو كبلن لو تكقبرن تصوي عملهم حلوات نايتهم ابز حلف 10 عامات تصويرهم زلو سبات كقلص الله توم بزي حقاوا قباب اب قيدي زاتون بهجوز كفتحوا عليهم يبل مجلس حبرة أوروبا بفلاي بتا بالعلت حلات سوا مسألة تعامت منقست زفتم زلو دباو تغطي اتحساسيبنا ليبلت حبرت ايرتران تتغزل زلا قدب البو حقراو اغلغلوتن زي حقا عسكرنا نون دو كتبلو تمحصينهم ابت مغابا استرخبا وكيل ايرترا هافتوم زراي بوغانو تصبصاب بوليتيكا حقن زلو يكبل بمنصاق حورات هاجرات تابع الهاجرو زغتله بوليسي رتعوي كم زي كونه نقيفهم اتكرو منغست ايرترا ابت مرتي طعنا صوتا معرنتن زلغلمعاتن مخان زغلصا توابتهم ايرترا سبا مسلات يتنصغنيام نهاجراو لالاونت ناي مدخام مسارح مخان اينا نقاوم إلهم تعمتاو زحدس مزنت نايت فولي لوخ كبقعون إيرترا حاتيتالا تي 19 قصات زلوه تبزح ورات هاجرات اب إيرترا لعلن حق قوديلو كام زلون تاب 1999 زصدق قوام يخون اب 2015 تناديفو استبهاله حدش حق منقسي اب قبري كم زيو علون اسفيرولا مسغاغري هاجراو بايتو كاب 2002 جاميرو كم زفرس زدقس دكتور بابي كير اب تاغرت حتاتنت كم زي ليبر بريزيدنت سياسا فورقي اواجاتن بريزيدنتاو ممرحتاتن بمهاب سلطان حقاق أكال كمزي قبتون اتي سوداناوي فولي وكيل ينصر بزيكازي حزون ناصنت حلنا هايمانوت وي امنت ازي تقديبو ليلهم ابتاغر زغصل زله ماسرتن مسرطاين صعبت قال وانجيلاوያን امنتاتون مرأيا مخانون يقلت سمز منغستي ابتن فقدات زبحال هايمانوتات كاثوليكن اورثودوكساويت بيتكريستيان نون ايدوم كمزاتو سفيرولا مس سغر دباو صوت بزتحازرما وصا زلو دابتات نايت منغست مسارح كم زغون يخصص اب دياسبورا زركوت حلات مسلات دغفت ديمقراسي زغون
ኮስቲ ናጻ ጋዜጠኛታትን ፖለቲካውያን ተዋምትን ምስ መንግስቲ ኤርትራ ምትእስሳር ብዘለዎም ውልቀ ሰባትን ጉጅለታትን ኢላማ ይኾኑን ግዳያት ስጋትን ምስርጣይን ይኾኑ ኣለው ኢሎም ኣብ ዘቕረበ ዓመታት ብርጌድ ንሓመዱ ብዝተባሃለ መንቀሳቐሳት መናሰይ ኣብ ልዕሊ ደገፍቲ መንግስትን ጽምብላቶምን ብዘካየድዎ መጥቃዕታት ግዳያት ከም ዝኾኑ ሰመዝ ኤርትራ ክኸሱ ምጽንሖም ይፍለጥ እዮም ኣብቲ ዝተፈጠረ ግጭት ኣብ ክልተ ወገናት ከቢድ ጉዳት ወሪዱ እዩ ብዘይካዚ ብዙሓት ምስቲ ጎነጽ ብዝተተሓሓዘ ኣብ ቀይዲ ይርከቦም ብሰንኪ ኣብቲ ሃገር ዘሎ ግድድን ገደብ ኣልቦን ሃገራዊ ኣገልግሎት ብኣማይ ተሽዓት ዝቑጸሩ መናእስያት ኤርትራ ናብ ስደት ክውሕዙ ምጽንሖም ይፍለጥ እዮም ፕረዚደንት ኢሳያስ ኣፈወርቂ ብዘይ ዲሞክራሲያዊ ሃገራዊ ምርጫ ካብ 1991 ጀሚሩ ነቲ ሃገር ይመርሓ ምህላው ይፍለጥ ቅዋም ክትግበርን ንተሓታትነት ክግዛእን ዝቐረበሉ ምሕጽንታን ጻውዒትን ብምንጻግ ድማ ብዙሓት ሚኒስትራት ጀነራላትን ኣባላት ባይቶን ዝርከብዎም ሰበስልጣን መንግስቲ ነበር ኣብ ስውር ቤት ማእሰርቲ ከእትዎም ጸኒሑ እዮም ብዙሓት ጋዜጠኛታት እውን ብተመሳሳሊ ኣገባብ ምስተሰወሩ ሃለዋቶም ኣይፍለጥን ብኻልእ ወገን እስራኤልን ኢራንን ናብ ዝጥምት ሓበሬታና ከነሰጋግረኩም ሆስፒታል ኢራን ሓደ ኒኩለሳዊ መደበር ኢራንን ኣብ ዝሓድሽ መጥቃዕቲ ተወቂዖም እስራኤል ኢራን ኒኩለሳዊ መደባታ ክምለሰሉ ኣብ ዘይኽእል ደረጃ ተበፂሑ ምህላዋ ብምግላጽ ንተካይዶ ዘላ መጥቃዕቲ ምኽንያታዊ ክትገብሮ ትፍትን ዋላ እኳ እንተላ ዝኾነ መርትዖ ግን ኣየቕረበትን ኢራን ብወገና ኒኩለሳዊ መደባታ ንሰላማዊ መዓላታት ዝውዕል ምዃኑ ትምጉተላ ሰበስልጣን ኣሜሪካ ኣብ ቀረባዋን ኢራን ንኒኩለሳዊ ጥናታ ናብ ኣጽዋር ክትቅየሮ ከም ዘይወሰነት እኳ እንተገለጹ ኢራን ከምኡ ናይ ምግባር ዕላማ እንተለዋ ግን ንጹር ኣይኮነን እዚ ሎሚ ንጎስ ተፈጸመ መጥቃዕቲ ፕረዚደንት ትራምፕ ሃገሩ ኣብ መጥቃዕቲ ኢራን ቀጥታዊ ተሳትፎ ክህልዋ ከም ዝኽእል ኣብ ግምት ኣብ ዘእተወሉ ወሳኒ እዋን ተፈጺሙ ዘሎ ሰበስልጣን እስራኤል ነዚ ብኢራን ዝተፈጸመ መጥቃዕቲ ፕረዚደንት ትራምፕ ወታደራዊ ስጉምቲ ንክወስድ ንምድፍፋ ክጥቀሙሉ ይኽእሉ እዮም ላዕለዋይ መራሒ ኢራን ኣያቶላህ ኣሊ ካማኒ ነቲ ፕረዚደንት ትራምፕ ስዩም ክብል ዝሓተቶ ነጺግዎ ኣሎ ኢራን ከም ግብረ መልሲ ኣብ ማእኸላይ ምብራቕን ዝርከብ ወታደራዊ ንጥፈታት ኣሜሪካ ክትወቅዕ ምዃና ኣፈራሪሓላ ኣብ ኢራቅን የመንን ዝርከቡ ወከልቲ ኢራን እውን ከጥቅዑ ይኽእሉ እዮም እዚ ድማ ናብ ዝያዳ ግጭት ክመርሕ ይኽእል እዩ እዚ ግጭት ንምዝሓል ዝተገበረ ጻዕሪ ዛጊደ ይሰመረን ዘሎ እስራኤል ድማ ዝወፍሪ ዝክቕጽል ምዃኑ እያ ትገልጽ ዘላ እቲ መጥቃዕቲ ኣብ ጥቓ ሆስፒታል ሶሮካ ንዝርከብ ወታደራዊ ማዕስከር ዒላማ ዝገበረ ምዃኑ ኢራን ትገልጽ ኣላ ቀንዲ ዕላማ ናይቲ ሎሚ ንጎስ ዝተፈጸመ መጥቃዕቲ ሚሳኤል ኣብ ቤርሸባ ኣብ ጎኒ ሆስፒታል ሶሮካ ዝርከብ ወታደራዊ ማዕስከር እምበር እቲ ሆስፒታል ከም ዘይኮነ መንግስታውያን ማዕኸናት ዜና ኢራን ይሕብር ኣለዋ ብመሰረት ጸብጻብ ማዕኸን ዜና ኢሪና እቲ መጥቃዕቲ ናብ እዝን ቤት ጽሕፈት ስለያን ሓይልታት ምክልኻል እስራኤል IDF ከምኡውን ኣብ ጋይም ያም ናብ ዝርከብ ማዕስከር ስለያ ሰራዊት ዝዓለመ እዩ ነይሩ እቲ ጸብጻብ ወሲኹ እቲ ሆስፒታል እቲ ሃፈስታ ናይቲ ፍንጀራት ጥራሕ ተሰሚዕዎም ከቢድ ጉድኣት ድማ ይበጽሖን ወታደራዊ ትሕተ ቅርጺ ግን ልክዕን ቀጥታውን ዕላማ እዩ ነይሩ ይበል መርበብ ሓበሬታ ፓርክ ምዕቡል ቴክኖሎጂታት ጋቭ ያም ነገቭ ምስ ቀጽሪ ዩኒቨርሲቲ ቬን ጎሪዮን ቀጽሪ ጨንፈር IDF C4አይን ተቀራሪቡ ከም ዘሎ ይገልጽ ማዕኸናት ዜና እስራኤል እውን ኣቀዲመን ኣብዚ ቦታ ኮሌጅ ሰራዊት ምክልካል ይስራሕ ከም ዘሎ ጸብጺበን ነይረን ኔታንያሁ ካብቶም ኣብ ቴህራን ዘለዉ መልእኽቲ ሙሉእ ዋጋ ክንሓትት ኢና ድማ ኢሉሎ ኔታንያሁ ድሕሪ እቲ ኣብ ሆስፒታል ዝሰዓበ መጥቃዕቲ ኣብ ኤክስ ኣብ ዘስፈረ ጽሑፍ ሎሚ ንግሆ ግብረ ሽበራውያን መልእኽቲ ኢራን ኣብ ቤርሻባ ብዝርከብ ሆስፒታል ሶሮካን ኣብ ማእኸልቲ ሃገር ኣብ ዝርከብ ሰላማዊ ህዝብን ሚሳይላት ወንጪፎም ኣለዉ ኢሎም ካብቶም ኣብ ቴህራን ዘለዉ መልእኽቲ ሙሉእ ዋጋ ክንሓትት ኢና ክብል ድማ ተሓኒሎ ምክትል ሚኒስተር ጉዳያት ወጻኢ እስራኤል ብወገኑ ነቲ ኢራን ኣብ ልዕሊ ሆስፒታል ሶሮካ ዘካየደቶ መጥቃዕቲ ደይ መደይ ኢልካን ገበናውን ክብል ገሊጹ ኣሎ ሻረን ሃስከል ኣብ ኤክስ ኣብ ዘርግሖ ጽሑፍ እቲ ዝተወቅዐ ቦታ ወታደራዊ ማዕስከር ዘይኮነስ ሆስፒታል ምዃኑ ብምግላጽ እዚ ቀንዲ ማእኸል ሕክምና ንመላእ ዞባ ነገብ እስራኤል ምዃኑ ይዛረብ ኣብ ውሽጢ እቲ ሆስፒታል ዝተዓቐቡ ጉዳት ሰባት ዘርኢ ዝመስል ቪድዮ እውን ኣካፊሉ ኣሎ ዓለም ክትዛረብ ኣለዋ ድማ ይብል ፕረዚደንት እስራኤል ኢሳቅ ሄርዞግ ብዛዕባ እቲ መጥቃዕቲ ኢራን ዝተሃስዮ ሆስፒታል ቤርሻባ መልኪቱ ኣብ ዝተዛረቦ ድማ ኣብ ጽዑቕ ክንክን ዝርከብ ህፃን ኣዴታት ኣብ ጎኒ ዓራተን ብመንጎ ዓራታት ዝጎይ ሓኪም ኣብ መዕቆቢ ኣረጋውያን ዝናበዩ ሽማግለታት እዚኦም ገለ ካብቶም ሎሚ ንግሆ ዒላማታት መጥቃዕቲ ሚሳኤል ኢራን ዝኾኑ እስራኤላውያን ሰላማውያን ሰባት እዮም ኢሎም ቀፂሉ ድማ ኣብ ከምዚኦም ዝኣመሰሉ እዋናት ነቲ ብሓቂ ኣብ ሓደጋ ዘሎን ክንከላኸለሎም ዘለና ክብርታትናን ንዘክር ክብል ተማሕፂኖም እስራኤል ኣብ ልዕሊ ዘይንጡፍ ኒኩለሳዊ መማዕበሊ ኢራን መጥቃዕቲ ከም ዝፈጸመ ተረጋጊጻ ኣላ ወታደራዊ ሓይሊ እስራኤል ኣብ ኣራክ ካብ ዝርከብ ኒኩለራዊ መማዕበሊ መጥቃዕቲ ከም ዝፈጸመ ብምግላጽ ዘይንጡፍ ምዃኑ ኣረጋጊጹሎም ሓይልታት ምክልኻል እስራኤል እቲ መማዕበሊ ልዑል ውጽኢት ዝህብ ፕላቲኒየም ንምፍራይ ዝተዳለወን ኒኩለሳዊ ኣጽዋር ንምስራሕ ዝውዕል ንጥረ ነገርን ምዃኑ ይገልጽ እቲ መጥቃዕቲ ነቲ ፕላቲኒየም ንምፍራይ ዝተሓሰበ ባእታ ዒላማ ዝገበረ ኮይኑ እቲ መማዕበሊ ናብ ንቡር ከይምለስን ንምፍራይ ኒኩለሳዊ ኣጽዋር ከይውዕልን ከም ዝተገበረ ይሕብሮም ኣብ ዝቐረባ እዋን ዘካየድዎ መጥቃዕቲ 40 ነፈርቲ ውግእ ከም ዘሳተፈ ይዛረቦም እተን ጀት ንብዙሓት ወታደራዊ ቦታታት ከም ንጥረ ነገራትን ክፍልታትን ፓላስቲክ ሚሳይላት ዝሰርሑ ፋብሪካታት ከምኡውን ስርዓታት ምክልኻል ኣየርን ሚሳይላትን ኢራን ዝስርሓሉ
ቦታታት ዒላማ ከም ዝገበረ ይገልጾም ኣብ እስራኤል ዝርከቡ ተሓጋገዝቲ ተሓኻይም ድሕሪ ዳሕራዋይ ዙርያ መጥቃዕቲ ኢራን ብውሕዱ 32 ዝቆሰሉ ሰባት ይሕክሙ ከም ዘለዉ ኣገልግሎት ህጹጽ ረድኤት እስራኤል ማገን ዳዊት ኣዶም ሓቢሮም ክልተ ሰባት ሓደ ወዲ ኣስታት 80 ዓመትን ሓንቲ ጓል 70 ዓመትን ከቢድ መጉዳእቲ ወሪድዎም ናብ ሆስፒታል ክወሰዱን ከለዉ ካልኦት 30 ሰባት ድማ ቀሊል መጉዳእቲ ከም ዘጋጠሞም ተሓቢሩሎም ሓደ ዮሲሺሎ ዝተባሃለ ረዳት ሓኪም ሓደ ህፃን ከቢድ ዕንወት ኣጋጢሞ ከም ዝረኣየ ይዛረብ ቅድሚ 5 ሰዓታት ሆስፒታል እስራኤል ብሚሳይላት ኢራን ተወቂዑ ሚሳይላት ኢራን ናብ ደቡባዊ እስራኤል ከተማ ፔርሻባ ዝርከብ ሆስፒታል ሶሮካ ከም ዝወቅዕ ተፈሊጡሎም ብመሰረት ጸብጻብ እስራኤል እቲ ሆስፒታል ከቢድ ዕንወት ከም ዝበጽሖ ይግለጽ ሓደ ወታደራዊ በዓል ስልጣን እስራኤል ኣብ ሲቪላዊ ከባቢታት ዝርከቡ ካልኦት 3 ቦታታት በሚሳይላት ኢራን ከም ዝተወቅዑን ገሊጹ እዮም ኣብቲ መጥቃዕቲ ብዓሰርታት ዝቁጸሩ ሚሳይላት ኢራን ከም ዝተተኮሱን ኣብ መብዛሕትኡ ክፋል እስራኤል ሳይሪ ማለት እውን ናይ መጠንቀቕታ ደወል ከም ዝተወልዑ ወታደራዊ በዓል ስልጣን እስራኤል ገሊጹሎም ኣብ ተልኣቢብን ኢየሩሳሌምን እውን ፍንጀራ ቦምባታት ተሰሚዑ እዩ እቶም ሚሳይላት ኣብ ደቡባዊ እስራኤል ቤርሻባ ኣብ ዝርከብ ሆስፒታል ሶሮካ ሓዊሱ ንሓያሎ ሲቪላውያን ከባቢታት ከም ዝወቅዕ ሓቢሮም እዚ ከምዚ ኢሉ እንከሎ እስራኤል ኣብ ኢራን ንዝርከቡ ወታደራውያን ዕላማታት መጥቃዕቲ ምክያድ ቀፂላ ኣላ ሓይልታት ምክልኻል እስራኤል ትማሊ ኣብ ቴሄራን ልዕሊ 20 ወታደራዊ ዕላማታት ከም ዝወቅዑ ይገልጹ ኣለዉ ማዕኸን ዜና ኢራን እስራኤል ኣብ ጥቃቲ ኣብ ሆንዳ ኣብ ዝርከብ ምርምር ኒኩለሳዊ መራብሒ ሄቢ ዋተር ዝርከብ ከባቢ ከም ዝወቃትን እዚ ድማ ኣካል መደባት ኒኩለር ኢራን ምዃኑን ይገልጻ እዚ ፍጻመ እዚ ድሕሪ ፕረዚደንት ዶናልድ ትራምፕ ንውጥን መጥቃዕቲ ኢራን ዘጽድቆ እንተኾነ ግን ውሳነ ክበሉ ድዩ ከጽንሖ ግን ዘይወሰነሉ ዝወጽእ ዘሎ ዜና እዩ ክቡራትን ክቡራንን ቤተሰብ ሰማይ ሚድያ ነሳዓት እዚ ዝተዋደደ እዋናዊ ሓበሬታታት ተቐሪብና ዛዚምና ኣለና ንቻነልና ላይክ ሼር ሰብስክራይብ ብምግባር ቤተሰብ ሰማይ ሚድያ ኾኑ ሰናይ ግዜ ተመኒና